ኣቦታት ደብሉ፣ ኣዴታት ዓልላ ዘብል ሓድሽ ታሪኽ፣ ሓድሽ ክብረ ወሰን ኣብ ታሪኽ በቲ ጅግና ኤርትራዊ ተቐዳዳማይ ቢንያም ግርማይ ተፈጺሙ። ኤርትራውያንን ኣፍሪቃውያንን በዚ ሓበንና ዝኾነ ኤርትራዊ ዝተፈጸመ ዓወት እንቋዕ ሓጎሰና፣ እንቋዕ ሓጎሰኩም። ክቡራት ተኸታተልቲ ኤሪ ዛራ ኢንተርተይንመንት፣ ከመይ ውዒልኩም? መቸም ሎሚ መዓልቲ ኩሉ ኤርትራዊ ከመይ ከም ዝወዓለ ከይሓተትካ ብዘይ ጥርጥር ክምለስ ዝኽእል እዩ። ምኽንያቱ እቲ ሓጎስ ኣብ ገጹ ስለ ዝንበብ። እቲ ምንታይሲ፣ እታ ሙሉእ ህዝቢ ኣፍሪቃ ክሳብ ለይቲ ሎሚ ብተቐዳደምቱ ክበጽሓ ዘይከኣለ ናይ መድረኽ ዓወት ኣብ ግራንድ ቱር በቲ ታሪኽ ምስራሕ ዘይምነዎ ተቐዳዳማይና ቢንያም ግርማይ ተበጺሓ ስለ ዘላ። ብሕልፊ ኣብ መወዳእታ 30 ኪሎ ሜተራት ናይዛ ታሪኻዊት ዝኾነት 10ይ መድረኽ ዙር ኢጣልያ ዝነበረ ዓይኒ ዘየኸድን ርብርብ ምስ ነፍሲ ወከፍ መጥቃዕቲ ናይ ተቐዳደምቲ ልብቶም ብፍቕሪ ብሽክለታ ዝዓበዱ ኤርትራውያን ደገፍቲ ሓፍ ኮፍ ክትብል ድሕሪ ምጽናሕ፣ ኣብ መወዳእታ 600 ሜትሮታት ጅግና ቢንያም ግርማይ ደጊም ዝተጸበኹሞ ይኣክል ብዘስምዕ ካብ ብሽክለቱ ሓፍ ብምባል ነቲ ናይ ቀረባ መወዳድርቱ ቫንደርፖል ብዘደንቕ ብቕዓት ስዒሩ ነቲ ትጽቢት መኸተምታ ገይሩሉ ኣሎ። ኣብ መወዳእታ ኣብ መድረኽ ደይቡ ሽልማቱ ኣብ ዝቕበለሉ ዝነበረ እዋን፣ ኮመንታተር ናይቲ ጸወታ፣ እታ ብብሽክለታ ጽልልቲ ዝኾነት ኤርትራ ኣብ መወዳእታ ተደቢሳ። እቶም ብዘይ ዕረፍቲ ኣብ ፈቐዶ ጎደናታት ኤውሮጳ ብዘይ ምስልካይ ንተቐዳደምቶም ዝደገፉ ኤርትራውያን ድማ ሞሶኦም ረኺቦም እንክብል እንክትሰምዕ፣ ዘይተደፋነቐ ኤርትራዊ ክንደየናይ ከይህሉ። ኣብ መኽፈቲ መድረኽ ጂሮ ኢጣልያ ቢንያም ግርማይ ንሆላንዳዊ ቫንደርቦል ስዒቡ ካልኣይ ደረጃ ድሕሪ ምሓዙ፣ ድሒሩ ኣብ ዝቐጸለ ኣብ ተወሰኽቲ ኣርባዕተ መድረኻት ናይ ዝለዓሉ ሓሙሽተ ደረጃታት ብምምዝጋብ፣ ጎቦታት እናበዝሕዎ ኣብ ዝኸዱ ናይ መወዳእታ መድረኻት ነቶም ዓቐበታት ዘይጻወሩ ናይ ቅጽበታዊ ውድድር መወዳድርቱ ገዲፉ፣ ናይ መጀመርያ ናይ መድረኽ ዓወት ክዕወት ምዃኑ ክወሃብ ድሕሪ ዝጸንሐ ግምታት፣ ኣብዛ መድረኽ ንኹሎም እቶም ኣብ ቅጽበታዊ ውድድር ክተሃላለኽዎ ዝኽእሉ ተቐዳደምቲ ራሕሪሑ፣ ቫንደርበር ጥራዩ ነዚ ጎቦታት መኪቱ ክሳብ ናይ ፍጻመ ሕንጻጽ ምስ ቢንያም ክምክት ዝተራእየ። ኣብ ወርሓ ጽድያ ኣብ ጌንት ዌቨልጌም ኣብ ዝተኻየደ ዓቢ ናይ ሓደ መዓልቲ ክላሲክ ተዓዊቱ ናይ መጀመርያ ጸሊም ኣፍሪቃዊ ዝኾነ ግርማይ፣ ኣብ ሎሚ ድማ ኣብ ከተማ ጀሲ ካልእ ድንቂ ዝኾነ ታሪኽ እዩ ሰሪሑ። ናይ መጀመርያ ጸሊም ኣፍሪቃዊ ተዓዋቲ መድረኽ ኣብ ግራንድ ቱር። ካብዚ ሓሊፉ እውን እዚ ዓወታት እዚ ኣብ መጀመርያ ሱታፊኡ ናይ ዓበይቲ መድረኻት ዝገብሮ ዘሎ ብምዃኑ፣ ኣብዚ እዋን እቲ ኣብ ዓለም ዝሃበበ ተቐዳዳማይ ክኸውን በቒዑ ኣሎ። እዚ ኣዝዩ ምቕሉል ዝኾነ ግርማይ ድሕሪ እቲ ጸወታ፣ "ሎሚ ጋንታይ ንዝገበረትለይ ሓገዝ ዝገልጽ ቃላት የብለይን" ክብል እዩ ነቶም ክሳዕ መወዳእታ ደረጃ ናይዚ ጸወታ ካብ ጎኑ ዘይተፈልዩ ደቂ ጋንቱ ኣመስጊኑ። ኣብ ናይ ሎሚ መዓልቲ ቅድድም ኣባላት ጋንታ ኢንተርማርቼ ዋንቺ ጎበርት፣ ኣብ ናይ ሎሚ መዓልቲ ቅድድም ኣባላት ጋንታ ኢንተርማርቼ ዋንቲ ጎበርት ማቴሪዮስ ብሕልፊ ኣብቲ ናይ መወዳእታ ዓቐበታት ንዝተረፉ ኣርባዕተ ተቐዳደምቲ ንኣርባዕተ ካብ ተቐዳደምቶም ብምግዳም፣ ብፍላይ ንመጥቃዕታት ቫንደርፖል መዕገቲ ኣብ ምግባር ዓቢ ሓገዝ ኣበርኪቶም እዮም። ብዘይካዚ ደቂ ጋንቱ ንቢንያም ተቐዳደምቲ ሃዲሞምሉ ኣብ ዝነበሩ ዝቐደመ ደረጃታት ናይዚ ውድድር ንፔሎቶን ምስዞም ተቐዳደምቲ ኣብ ምሕዋስ እውን ልዑል ተራ ተጻዊቶም እዮም። እቲ ዝያዳ ዝምስገኑሉ እንተልዩ ግና ኣብ መወዳእታ 10 ኪሎ ሜተራት ንዝነበረ ሓያለ መጥቃዕትታት ናይ ዝተፈላለዩ ተቐዳደምቲ ከከም ኣመጻጽኡ ኣብ ምዝሓል ዝተጻወትዎ ዝድነቕ ተራ እዩ። ቅድድም ንኽዛዘም ከባቢ 10 ኪሎ ሜተራት ተሪፉሉ ኣብ ዝነበረ እቲ ኣብዚ ውድድር ንመጀመሪኡ ዝሳተፍ ዘሎ ቢንያም፣ ነዚ መወዳደሪ መገዲ ፋልማዩ ብምንባሩ መገዲ ተጋግዩ ናብ ኣንጻር ኣንፈት ክጥወ ተራእዩ እዩ። ብሳላ ሓገዝ ደቂ ጋንትኡ ግና ብዙሕ ከይጸንሐ ነቲ ብቫንደርፖል ዝተፈጥረ መጥቃዕቲ ኣምኪኑ ንቕድሚት ክመጽእ ክኢሉ። ብድሕሪ እዚ ቫንደርቦልት ምስ ግርማይን ደቂ ጋንትኡን ምጽናሕ ከም ዘየዋጽኦ ብምግንዛብ ብዙሕ ናይ ምምላቕ ፈተነ እኳ እንተካየደ፣ ግርማይን ደቂ ጋንትኡን ግና ምንቕ ከብልዎ ኣይከኣሉን። ከምዚ እናበሉ ኸኣ ኣብ መወዳእታ 1 ኪሎ ሜተር በጽሑ። ግርማይ ኣብ ድሕሪ ቫንደርቦልት ዓሪዱ ንምንቅስቓስ ቫንደርቦልት ይከታተል፣ ቫንደርቦልት ድማ ንመጥቃዕቲ ቢንያም ይጽበ። ሽሕ እኳ ናይ ዝበዝሑ ተኸታተልትን ተንተንትን ግምት ቢንያም ኣብ መወዳእታ 300 ሜትሮ ክጥቅዕ እንተነበረ፣ ቢንያም ግና ካብ ዝሓለፈ ናይ ቀዳማይ መድረኽ ብምምሃር ንቫንደርቦልት ኣብ ዝነውሐ ሜትሮታት ከዳኽሞ ብምሕላን ኣብ መበል 600 ሜትሮ ኣስናኑ ብምንካስ ከቢድን ዘየላውን ናህሪ ፈነወ። ካብ ትጽቢት ወጻኢ ዝኾኖ ቫንደርቦልት ነቲ ከም ጥይት ዝሕምበብ ዝነበረ ግርማይ ከርክብ ዘለዎ ሓይሊ ኣኻኺቡ ከርክብ እኳ እንተፈተነ መወዳእትኡስ ኣላሽ እዩ ዝበለ። ቢንያምን ኣብ ኩሉ ኩርናዓት ዓለም ዝርከብ ኤርትራውን ድማ ንሰማይ ኣንቃዕሪሩ ብሓጎስ ጓዘመ። ናይ ብሓቂ ዘይትድገም ናይ ሓጎስ ካልኢት። ግርማይ ብድሕሪ እዚ ዓወት ካብ ብዙሓት መወዳድርቱ ናይ እንቋዕ ሓጎሰካ መልእኽቲ ክቕበል እንከሎ፣ ንሱ ድማ ብቓላቱ ነዚ ጸወታ ከምዚ ክብል ገለጸ። ኣዝዩ ዘይእመን እዩ። ኩላ ጋንታ እያ ስሒባ፣ ዋላ እቶም ናይ ግዜ ተቐዳደምቲ። ብሕልፊ ኣብ መወዳእታ ፓዞቪቮ ዘይእመን ሓገዝ እዩ ገይሩለይ። ኣብ መወዳእታ 600 ሜትሮ ንዓ ኢሉኒ፣ ኣነ ድማ ኣይተማታእኹን። ነፍሲ ወከፍ መዓልቲ ሓድሽ ታሪኽ ይፍጸም ኣሎ። ብዛዕባ ናይ ሎሚ ናይ ብሓቂ ኣመስጊነ፣ ኣመና ሕጉስ እየ ብምባል ነዛ ዘይትእመን መድረኽ ይገልጻ። ማዕከናት ዜና ዓለም ድሮ ብቢንያም ግርማይ ክዛረባ ጀሚረን ኣለዋ። እቲ ካብ ኩሉ ዘሐጉስ መርበብ ሓበሬታ ጎግል ካልኢታት ድሕሪ ዓወት ግርማይ እቲ ቀዳማይ ጸሊም ኣፍሪቃዊ ኣብ መድረኽ ግራንድ ቱር ዝተዓወተ ክብል ኣቐሚጥዎ ኣሎ። ዝመጸ ይምጻእ፣ እዛ ሓበሬታ እዚኣ ክትቅየር ዘይትኽእል እያ፣ ንዘመናት ድማ ክትዝከር እያ። ቢንያም ሽሙ ንዘለኣለም ኣብ ታሪኽ ዓለም ሰኒዱ ኣሎ። ኣገናዕ ቢንያም፣ እዚ ዘርኣኻና። ክቡራት ተኸታተልቲ ኤሪ ዛራ ኢንተርቴይንመንት፣ ናይ ሎሚ ትሕዞና ነዛ ንመዋእል ተዘካሪ ዝኾነ ታሪኽ ዝሰነደ ቢንያም ግርማይ ኢና ከነወፍዮ መሪጽና ዘለና። ንኹሉ ኣብ መላእ ዓለም ዝርከብ ህዝቢ ኤርትራ እንቋዕ ሓጎሰካ ንብል። ነቲ ነፍሲ ወከፍ መዓልቲ ታሪኽ ኣብ ምስናድ ዝርከብ ቢንያም ግርማይ ድማ ብሓጎስ ክንዘልል ስለ ዝገበረና ብልቢ ነመስግን። ምሳኹም ዝጸናሕና ኣዳላዊ ቶማስ በርሀ ምስ ኣቕራቢ ሙሴ ግርማጽዮን ኢና። ክሳብ ብዝተፈለየ ትሕዝቶ ንራኸብ ከኣ ኣኣብ ዘለኹሞ ሰላምን ጥዕናን።